ዕለታዊ ዜና። ዝሓለፈ ዓርቢ ኣብ ባይቶ ስዊዘርላንድ ሕቶ ዕቑቦም ዝተነጽጉ ኤርትራውያን ናብ ሳልሰይቲ ሃገር ዝምለስሉ እማመ ቀሪቡ። ኣብ ስዊዘርላንድ እዚ ቅድሚ ሕጂ ብባይቶ ከም ዝተነጽገ ዝፍለጥ እማመ ዳግም ዝለዓዓል ዘሎ ድሕሪ እቲ ብሪጣንያ ሓተትቲ ዕቑባ ናብ ሳልሰይቲ ሃገር ክትልእኽ ዝብል ሕጊ ምጽዳቓ እዩ። ኣባል የማናዊ ሰልፊ ሊበራል ዝኾነት ፔትራ ጎሲ ነዚ እማመ ዝሓለፈ ዓርቢ 26 ሚያዝያ ናብ ባይቶ ተወከልቲ ህዝቢ ኣቕሪባቶ። እቲ እማመ ስዊዘርላንድ ሕቶ ዕቑቦም ዝተነጽጉ ኣስታት 300 ኤርትራውያን ዜጋታት ንምትእንጋድ ምስ ሳልሰይቲ ሃገር ስምምዕ ክትገብር ይጽውዕ። ብመሰረት እቲ እማመ እታ ሳልሰይቲ ሃገር ንኤርትራውያን ከተእንግዶምን ናብ ሃገሮም ንምምላስ ዘድሊ ሰነዳት ናይ ምርካብ ሓላፍነት ክትወስድን እያ። ካብ ሰኔት ስዊዘርላንድ ደገፍ ረኺቡ ዘሎ ኤርትራውያን ናብ ሳልሰይቲ ሃገር ናይ ምጥራዝ እማመ ኣብ ወርሒ ሰነ ብባይቶ ወከልቲ ህዝቢ ክዝተየሉ እዩ። ኣብ 2012 ኣብ መላእ ኤውሮጳ ካብ ዝነበሩ ኤርትራውያን ሓተትቲ ዕቑባ እቶም 37% ኣብ ስዊዘርላንድ ከም ዝተዓቕቡ ይዝከር። ኣብዚ ሕጂ እዋን ግን ብሰንኪ ስዊዘርላንድ ዝተኸተለቶ መስርሕ ምንጻግ ሓተትቲ ዕቑባ እቲ ቁጽሪ ርኡይ ምንቁልቋል ኣርእዩ ኣሎ። እዚ ከምዚ ኢሉ እንከሎ፣ መንግስቲ ዴንማርክ ኣብ ሚያዝያ 2022 ኣሰር እስራኤልን ብሪጣንያን ስዒባ ሓተትቲ ዕቑባን ስደተኛታትን ናብ ሩዋንዳ ንምግዓዝ ትዝቲ ከም ዝነበረት ዝዝከር እዩ። ድሒራ ግን እታ ሃገር ብመንገዲ ሚኒስተር ስደተኛታት ኣቢላ ዝሓለፈ ዓመት ወርሒ ጥሪ ኣብ ዝሃበቶ ሓበሬታ፣ ምስ ካልኦት ሃገራት ሕብረት ኤውሮጳ ብምትሕብባር ሓተትቲ ዕቑባ ካብ ኤውሮጳ ወጻኢ ናብ ዝርከባ ማእከላት ንምስግጋር ዕላማ ከም ዘለዋን ንግዚኡ ግን ንበይና ተካይዶ ዝነበረ ዝርርብ ምስ ሩዋንዳ ደው ከም ዘበለቶ ገሊጻ ነይራ። ኣብ ቡርኪና ፋሶ ሓያሎ ኣህጉራውያን ትካላት ዜና ንዘይተወሰነ ግዜ ብመንግስቲ እታ ሃገር ከቋርጻ ከም ዝተገብረ ብተቖጻጻሪ ርክባት CSC ብሰንበት 28 ሚያዝያ ዝተዋህበ መግለጺ ሓቢሩ። እተን ኣህጉራውያን ትካላት ሜድያ ከም ዶቸ ቬለ ናይ ጀርመን፣ ጋዜጣ ፈረንሳ ለሞንድ፣ ናይ ብሪጣንያ ዘ ጋርዲያን፣ ቲቪ 5 ሞንድን ካልኦትን ይርከበአን። እዘን ዝተጠቕሳ ማዕከናት ዜና፣ ሰራዊት ኣንጻር ዕጡቓት ጅሃድ ኣብ ዝገብሮ ዘሎ ውግእ ኣብ ልዕሊ ሰላማውያን ሰባት መጥቃዕቲ ፈጺሙ ዝብል ጸብጻብ ብምሃበን እዩ መንግስቲ ኣብታ ሃገር ትሕዝቶታተን ከይዝርጋሕ ኣጊዱ። ተቖጻጻሪ ርክባት ቡርኪና ፋሶ CSC ንወሃብቲ ኣገልግሎት ኢንተርነት BBC፣ ድምጺ ኣሜሪካን ሂዩማን ራይትስ ዎችን ትሕዝቶታተን ካብታ ሃገር ንክልተ ሰሙን ዝኣክል ደው ክብል መምርሒ ከም ዝሃበ ኣፍሊጡ። ቡርኪና ፋሶ ካብ 30 መስከረም 2022 ኣትሒዙ ብዕልዋ ስልጣን ጨቢጡ ብዝርከብ ወተሃደራዊ ጉጅለ እያ ትመሓደር። ብካፒተን ኢብራሂም ትራወረ ዝምራሕ ወተሃደራዊ ጁንታ ቡርኪና ፋሶ ኣብታ ሃገር ስግኣት ሃገራዊ ድሕነት ክፈጥራ ይኽእላ እየን ንዝበለን ከም ዠን ኣፍሪክ ዝኣመሰላ ማዕከናት ዜና ፈረንሳ ንጥፈታተን ደው ከብላ ኣቐዲሙ ኣዚዙ እዩ። ፓርላማ ኤውሮጳ ንመጀመርያ ግዜ ኣብ ልዕሊ ደቂ ኣንስትዮ ዝፍጸም ዓመጽ ንምምካት ሕግታት ናይቲ ሕብረት ኣጽዲቑ። እዚ ሓድሽ ሕጊ ጾታ መሰረት ዝገበረ ዓመጽ ንምክልኻልን ግዳያቱ ብፍላይ ድማ ዓመጽ ደቂ ኣንስትዮ ንምክልኻል ዝዓለመ እዩ። ኣብቲ ትማል ረቡዕ ሓደ ጉንበት ዝተወስደ ድምጺ ተሳተፍቲ 522 ደገፎም ክገልጹ እንከለዉ፣ 27 ተቓዊሞሞ፣ 72 ድማ ድምጺ ተዓቅቦ ገይሮም። እዚ ድማ ንፈለማ እዋን ኣብ ልዕሊ ደቂ ኣንስትዮ ዝፍጸም ዓመጽን ዘቤታዊ ዓመጽን ንምክልኻል ዝቖመ ሕጊ ሕብረት ኤውሮጳ እዩ። ብመሰረት እቲ ሕጊ ኣብ ልዕሊ ደቂ ኣንስትዮ ዝካየድ ናይ ሳይበር መጥቃዕትታት ስጉምታት ክውሰድ፣ ንግዳያት ዝሓሸ ሓገዝ ክግበርን ዓመጽ ንምክልኻል ዝሕግዙ ተበግሶታት ክውሰዱን ይጽውዕ። ብተወሳኺ እቲ ሓባራዊ ሕጊ ምኽንሻብን ግዱድ መርዓን ዝኽልክል ኮይኑ፣ ብኢንተርነት ንዝፍጸሙ ገበናት ከም ምቅላዕ ብሕታዊ ሓበሬታ ዝኣመሰሉ ፍሉይ ናይ መቕጻዕቲ መምርሒታት ዘቕርብን እዩ። ወሃቢት ቃል ኮሚቴ መሰላትን ጾታዊ ማዕርነትን ደቂ ኣንስትዮ ፍራንቸስ ፊትዝጀራልድ፣ ሎሚ ሕብረት ኤውሮጳ ኣብ ዓለምና ኣብ ልዕሊ ደቂ ኣንስትዮ ዝፍጸም ዓመጽ ዘወገደት ፈላመይቲ ኣህጉር ንምግባር ቀዳሞት ስጉምታት ወሲዱ ኣሎ ክትብል ገሊጻ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ።